እቲ ናይ ሕጂ መጨረሻ እስኪ፣ ሕጂ ከየለኹን ሰምበል ጥራሕ እዩ ክሰምዓኒ መስለኒ። ኣለኻ ኢሉኒ ሰምበል። ኦኬ። ጎተና፣ መዓል ጎተና ኣለኹም ዶ? ጎተና ኣብ መስመር ኣለኻ ጎተና? እስኪ ክፍትን ኣነ፣ ምናልባሽ ኣይሰምዑኻን ዘለዉ ከይኮኑ። ሰምዑን ኣለኹም ንዓይ? ይስማዕ ኣለኹ ዶ? ምልክት በሃቡኒ። ይስማዕ ኣለኹ ዶ? እወ፣ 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 ዋላ ነያ ተኽሉ፣ ዋላ ንዓኻ ንሰምዓኩም ኣለና ኩልኹም። ሞድ ክሳብ መልሲ እንዲ ስኢኑ ጸኒሑ፣ ኣያ ተኽሉ መሓሪ። Go ahead፣ ባባ ተኽሉ። ኦኬ፣ ሕራይ እምበኣር፣ ንእሽቶ ክስታይ ክገብር እምበኣር፣ ወዲ መልእኽተይ የሕሊፈ እንዴ፣ ኣብ መደምደምታ መጨረሻ ክብሎ ዝደሊ ነገር ተደኣ ሃልዩ፣ ንሓደ ክቡር ናትካ ብኽብሪ ክትፋኖ፣ ስርዓት እዩ፣ ኣገባብ እዩ። ስለዚ እኹል ክኸውን ኣይክእልን። በዛ ፓልቶክ ወላ ኣብ ዘዘለናዮ ዓለም ኮይንና እውን በብዘለና ዓቕሚ ምስ ሓው ነፍስሄር ኣብራሂም ዕላማኻ ክንቅጽሎ ኢና፣ ኣለኻ ኣይሞትካን ክንብል ምብቃዕና፣ ህላውነቱ እዩ ዘረጋግጽ። ናይዚ ብኽብሪ ብጽቡቕ ዝንበብ ሓውናን ኣያናን ኣቦናን ወላ እውን ዕትርቲ ዕምባባ ከነቐምጠሉ ንኽእል ብሓንሳብ ዕድና ግሩም ስለዚ እቲ ገዲፉልና ዘሎ ጸጋ እቲ ገዲፉልና ዘሎ ዕጥቂ ሓው እብራሂም ሕድሪ ዝገደፈልና እንተ ደኣ ሃልዩ፣ ዳዕሮ ስርሑ ኢሉ ኣሎ። ጸሓይ ከይሃርመና ምእንቲ። ጸሓይ ከይሃርሚ ንፋስን ኣብ ሓንቲ ጽላል እንድሕር ተኣኪብና ንሕና ኤሪትራውያን ትማሊ ብሓላል ኔርና መስለኒ። ጸላእትና ክንስዕር ዝኸኣልና ኣብ ሓደ ጽላል ኔርና። ኩሉ እቲ ቄናን ሜናን ኣካይዳን ካልእ ካልእን ሽርሕን ጉርሕን ናይ ኢሳያስ ገዲፍካ፣ ናይቲ ጅግና ኤሪትራዊ ዝሰርሖ ኣብ ሓደ ጽላል ኮይኑ ዝሰርሖ ስራሕ ግን ሓደ ስጉምቲ፣ ሓደ ዕዮ ክንሰርሕ ኣኽኢሉና እዩ። እዚ ተሪፉ ዘሎ ዕዮን እዚ ተሪፉ ዘሎ ስራሕን ከዓኒ ኣብ ሓደ ጽላል፣ ጽላል ከይሰራሕና፣ ዳዕሮ ከይሰራሕና፣ ዳዕሮ ኢልዎ ሓደ ሓውና መን እዩ? ሰምበል ድዩ መን እዩ ክዝክሮ ይክእልን እየ፣ ዳዕሮ ኢልዎ። እምበር ዳዕሮ፣ ዳዕሮ ብዳዕሮኡስ ኣይትፈልጥዋን ከይትኾኑ እምበር ዳዕሮ ሰገነቲ ዶ ክብሎ? ዳዕሮ ሰገነቲ ክብሎ። ኣነ ኢለ ክፋነዎ ምብቅዐይ ሕጉስ እየ ንሓው እብራሂም። ከምዚ ኢለ ክፋነዎ ምብቅዐይ ኣነ ሕጉስ እየ። ከመይሲ ሓደ ክቡር ዋልታ ገዲፉልካ ክኸይድ ከሎ፣ ሕድሪ ገዲፉልካ ክኸይድ ከሎ፣ ዳዕሮ ገዲፉ ክኸይድ ከሎ፣ ኩሉ እኻ እቲ ናውቱ ትቕበሎ፣ ናውቱ ንቀበሎ። ብፍላይ እዞም ጎናብለ እዞም ንኣሽቱ። ሃገራዊ ኒሒን፣ ሃገራዊ ፍቕርን፣ ሃገራዊ ምትእኽኻብን ክሓድረኩም ክኽእል ኣለዎ። መልእኽቲ ናይ እብራሂም ነብሱ ይምሓር እዚኣ እያ ነይራ። ካብቲ ዘሐጎሰኒ ዓንተቦ ገሊጸዮ እየ። ኣዝዩ ራኻ ዝህበኒ ዝነበረ መልእኽቱ እዩ። ስለዚ እዞም ንኣሽቱ ኣሕዋትናን ደቅናን ብዓጸፌታ ክትቅበልዎ ኣለኩም። እቲ ሽግን፣ እቲ ዋልታን፣ እቲ ሴፍን። ትማሊ ንህዝቢ ኢልና ዶ ወዲቕና፣ ጠሊሞምና፣ ሰሪቖምና ዶ? እወ፣ ናይ ህዝቢ ክኸውን ኣለዎ ኢሉ። ሕጂ እውን ናይ ህዝብን ናይ ሃገርን ክኸውን ኣለዎ። ካልእ ምምቕቓል ኣየድልየናን እዩ። ኩላህና ተወፂዕና ኣለና ኤሪትራውያን። ወፅዓና ኣብ ሓደ ፅላል ምስ ንሰርሕ፣ ምስ መፅለል ምስ ንሰርሕ ጥራሕ እዩ። እዞም ኣሕዋት መፂኦም ዘለዉ እውን ኣብ ኩሉ ናይ ሓባር መፅለሊ ምእንቲ ፀሓይ ከይሃርመና መፅለሊ ሰሪሕና ክንገጥሞ ነቲ ፀላኢና ፅላል ንስራሕ። ኣባል ናቶም ምንባሩ እውን ብክብሪ ክዝክርዎ መፂኦም ኣለዉ። እዚ ደኣ እሞ እንታይ ሓጢኣት ኣለዎ? ናይ ተበግሶ ሕቶ እዩ። እዚ ናይ ድሌት ሕቶ እዩ። ተበግሶኹም ክተዕብዩ ኣለኩም። ሕራይ፣ ሕራይ፣ መስከረም ክወስዳ እየ። ክወድእ እሞ እዛ ዘረባ ደሓና ክረኽባ እየ። ምኽንያቱ ትማሊ ስሒባሃኒ። ትማሊ ዝገርመኪ ስሒባሃኒ። ንኣሽቱ ደቅና ኸ ከምዚ ኣሎ ድዩ ኢለ ገሪሙኒ እዩ። ወኣንታ ኣለውና እባ እሞ ወላ ዘያሞ እውን ከምቶም ማታ ናይ ቀደም ዝነበሩ እኳ እንተዘይኮኑስ ኣለውና እባ እዮም ትብል ተስፋ ትገብር። ሃገር ገለ ትብል ኣላ ኢሉና ትማሊ እቲ መንእሰይ። ኣለኺ ዶ ሓድነትና? እስኪ ምልክት ግበርለይ። ገሪሙኒ እቲ ዜምኡ፣ እቲ መልእኽቱ፣ ገለ ትብለና ኣላ እዛ ሃገር ኢሉ እቲ ቆልዓ። ጸባ ይስተ። እወ ትብል ኣላ፣ ትኹሕኩሕ ኣላ፣ ሃገር ደንጒኹምኒ ትብል ኣላ። ዘናግፋ ስኢና፣ ዘናግፋ ስኢና፣ ደንጒናያ። እዚ ኢሉና መልእኽቲ እዩ። ስለዚ ኣነ እንታይ ሕጂ ኢደይ ዘለዓለኒ፣ ኣብኡ ዝተመርኮሰ ሕጂ ወዲእና እንዲና፣ ግን ወላ ኣብቲ ክብርታት ናይ ሓው እብራሂም ካብኡ ብዙሕ ከይረሓቕና፣ ምስኡ ዝተፈላለየ ርእይቶታት ከነቐምጥ ንኽእል ኢና። እቶም ንኣሽቱ እንታይ ኮንኩም? ኣነ ሕጂ ደፊረ እየ ዝዛረብ ዘለኹ። ኣብዛ ሰዓት እዚኣ ክዛረበላ ዘይክእል ሰዓት እያ። ግን ከኣ ተገዲደ፣ ዝግድደኒ ነገር ኣሎ። ደሓን ወዓል። ኣለና ብድሕረኻ፣ ነቲ ዕላማኻ ንትግብር ክብሎ ደልየ። ብኣካል ምሳና የለኻን፣ ብመንፈስ ግን ምሳና ኣለኻ፣ ደሓን ወዓል ክብሎ እየ ደልየ። ስለዚ ነዞም ብሕድሪ ዝሓለፉ ሕድሮም ንቀበል፣ ተቐበልቲ ሕድሪ ንኹን እየ ክብል ደልየ ደጊመ። ተቐበልቲ ሕድሪ ኩኑ፣ እቱም መንእሰያት ተቐበልቲ ሕድሪ ኩኑ። ተኣኻኸቡ፣ ተጠርነፉ። ስለዚ እታ ጽላል ተኺሎም ኣለዉ። ኣብኣ ዝዓስልን ዘጽልልን ግን በዓል ጸጋ እዩ። ኣብኣ ዝዓስልን ኣብኣ ዘጽልልን ግን በዓል ጸጋ እዩ። ጸጋ ናቱ ጸጋ ናይ ህዝቡን እዩ። ስለዚ በይንኻን ተፈላሊኻን ዝተፈላለየ ሕማማትን ዝንባሌታትን ዝዕውተኩም ኣይኮነን፣ ኣይዕውትን እዩ። በዚ ኣጋጣሚ እዚ ክብሎ ዝደሊ፣ ነዚ ሓያል ሃገራዊ ሩምና ባዕለይ ከመስግኖ፣ ብስም ኩሎም ተሳተፍቲ፣ ብስም ሕድሪ ጀጋኑ፣ ባዕለይ እውን ከመስግኖ፣ ነዚ ሩምና ከመስግኖ እየ። ከምዚ ኢሉ ክቡራቱ ብኽብሪ ከፋኑ ከሎ፣ ንዕኡ ሒዞም ዝመጹ ክቡራት እውን ብኽብሪ ዝመጹ ብኽብሪ ተቐቢሉ ክእንግድ ከሎ ጸጋ እዩ። ክንደይ ሃገራውነት ዘለዎ ይሰርሕ ኣሎን ክሰርሕ ክእል ከኣ ርግጸኛ እየ። እቲ ዝሰዶ መልእኽቲ፣ እቲ ዘመሓላልፎ መልእኽቲ፣ ኩሉ ዓቕምታት ኣስተዋጽኦ ህዝቢ ህዝቢ ኣብ ሓደ መኣዲ ንምምጻእን ስለ ዝኾነ፣ እቲ ስራሕ ከይተሓለለ ክቕጽሎን፣ ተስፍኡ ዕብዩ፣ ከምዚ ሕጂ ተስፋ ዝህበሉ ዘሎ ከምኡ ክቕጽል ከኣ ይላቦ። ስለዚ ሓድነትና ኣጆኺ ዋዕሮ ገዛና፣ ኣጆኺ፣ ካልኦት እውን ኣድሚናትና ዝሕበነልኩም ኣብ ዙሩም፣ ተስፋ ምቑራጽ ክህሉ የብሉን። ብትብዓት፣ ምውሓድናን ምብዛሕናን ኣይኮነን ክርአ ዘለዎ። ምውሓድናን ምብዛሕናን ኣይኮነን። ንሕና ውሑዳት፣ ወላ ውሑዳት እውን ክንከውን እስኪ ንኽኣል። ውሑዳትን ብርኩታትን ኢና። ውሑዳት ከኣ ኣይኮናን። ከምቲ ጎተና ዝበሎ እዩ። ብዙሕ ዝሳተፎ ሩም እዩ። ሃገራዊ ሩም እዩ። ካብ ጦብላሕታ ህዝቢ ዘይረሓቐ ሩም እዩ። ኣነ ወደሳ ኣይፈቱን እየ፣ ግን እቲ ዝሰርሐ ብስርሑ ክትምጉሶ ክትክእል ኣለካ። ለይትን መዓልትን ዝሩም እዚ፣ ትካሉ ሽማግልኡ ኣውፂኡ ከምዚ ዓይነት ስራሕ ክቕበል፣ ኣጋይሹ ሰማእታቱ ብኽብሪ ከፋኑ ክትርኢ ከለኻ፣ ናይ ብሓቂ ዝስምዓካ ሃገራውነት ላዕሊ እዩ። ስለዚ ኣነ በይነይ ምዃነይ ገለ ክትብሊ ይብልክን፣ ንስኽን ብርክትን ኢኺ። ንስኽን ብርክትን ኢኺ። ኣለኺ ዶ ሓድነትና? ስለዚ እቲ ሓንቲ መንጎና ንሳ ስለ ዘላ ካልኦት እውን የብልናን ማለት ኣይኮነን። ግን ሞራል ክንህባን ተስፋ ክንህባን ተስፋኣ ክንቀትሎ ከም ዘይብልናን ጥራሕ እየ ዝላቦ ንእግረ መንገደይ። ስለዚ እዚ ሩም እዚ ቤት ትምህርቲ እዩ፣ ሃገራዊ ቤት ትምህርቲ እዩ። መዓል ክቡራት ምፍልላይ፣ ምውጋን፣ ናይ ዓሌት ዶ ናይ ሃይማኖት ዶ ቆምጣዕጣዕ ዘይብሎም ንጹሃት ሃገራውያን ከም በዓል ማዕበል እብራሂም፣ ሓው እብራሂም ዘሳተፈ ሓያል ሃገራዊ ሩም እዩ። ንዕኦም ምስታፉ ሎሚ እዚ ታሪኽ እዩ። እዚ ታሪኽ እዩ ያ ጀማዓ። ስለዚ ይሕብነኒ። ክብሪ ሃገሩ እንዳሓለወ፣ ካብ ጦብላሕታን ትርግታን ናይ ህዝቢ ከይረሓቀ፣ ካብ ጦብላሕታን ትርግታን ናይ ህዝቢ ከይረሓቀ፣ ሰማእታቱን ክብሩን ልኡላውነቱን ኣኽቢሩ ዝኸይድ ሃገራዊ ሩም ሕድሪ ጀጋኑና ኣዝየ የመስግኖ። ክቕጽሎ ከኣ ከም ዘለዎ እየ። ምክንያቱ ሰብ ይዓስሎ ኣሎ፣ ሰብ ይመሃር ኣሎ። ብኸምኡ እየ እዚ 10 ሰዓት ቆምጣዕጣዕ ንሪኦ ዘለና ንሱ ኣይኮነን። ቀጥ ክትብል ኣለካ ከም ሓው እብራሂም ቀጥ። ናብቲን ናብቲን ጸፋዕ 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 ኣይኮነን። ስለዚ ሰብ ሕድሪ ክንከውን ኣስተምህሮ ሕድሪ ገዲፉልና ኣሎ እሞ ሰብ ሕድሪ ንኹን። ዘረባይ ወዲአ ኣለኹ። ደጊመ የቕየልና እቶም ኣጋይሽ ንክብሪ ሓው እብራሂም ዝመጻኹም ኩልኹም ብሓባር ደንጉየ ስለ ዝመጻኹ ሰንበል እውን ሰንበል ካብቶም ኣጋይሽ ምዃንካ ፈሊጠ ኣለኹ። ከምኡ እውን ብጋይት እውን ካብኦም ኢኺ። እወ ዝተረፈ ንሓው እብራሂም መንግስተ ሰማይ ይሃቦ። ብስጋ ተፈሊዩና ኣሎ። ንቤተሰቡ ከኣ ጽንዓት ይሃቦም። እዚ መልእኽቲ እዚ ከምቲ ጎተና ዝበሎ ብኩሉ እዩ ዝስማዕ፣ ብኩሉ እዩ ዝስማዕ። ይሰምዑ እዮም። ተስፋ እቶም ዝኾነ ይኹን ክስታይ ኣለና። ጽንዓት ይሃቦም። ክብሩ ከም ዘለዎም እታ ጽብቕቲ ዝገደፋ ኤሪትራውያን ኣብ ሓደ ንምጻእ ኣብ ሓደ እዚ ይገርመኒ ነይሩ ንዓይ። ከም ነይረ መስሎ ወገን የብሉ፣ ቆምጣዕጣዕ የብሉ። እታ ክትከውን ዘለዋ ንሕና ኤሪትራ ከም ሓላፍነት ኣማእኺሉ ጥራሕ እዩ ዝኸይድ። ንታሪኽ ኣማእኺሉ እዩ ዝኸይድ። ረቢ ኣብ ኔው ይቀበሎ። ብናትና ከምዚ ጎተና ከስምዓና ዝጸንሐ ወላ ናይ ቀደም ናይ ማታኣ ዝሑል ንኽብሪ ሓው እብራሂም ክትዛረቡ ቃላት ክሓጽረኩም የብሉን፣ ክንእሰኩም የብሉን። ኣብ ከምዚኦም ዝኣመሰሉ ክብሪ ተሰሚዑኩም ክፍልፍል ዝኽእል ቃላት ብዙሕ እዩ። ክፍልፍል ዝኽእል ሃገራዊ ፍቕሪ ብዙሕ እዩ። በዓል እብራሂም ፍቕሪ እዮም፣ ሃገር እዮም። ናይ ብሓቂ ኣነ የሐጉስኒ እዩ። ስረን ናይቶም ዝወደቁ ስረን ትብዓትን እዮም ብዓቕሞም ክቃለሱ ጸኒሖም። ባዕላ ትፈልጥ ሃገር ኣይበሉን። ባዕላ ትፈልጥ ሃገር ኣይበሉን። እወ ህዝቢ ክፈላልዩ ኣይትረኽቡን። ህዝቢ ዝፈላልዩ እዚኣ ኮይኑ ይማጎት ነይሩ። እንታይ ማለት እዩ ህዝቢ ምፍልላይ ይብል ነይሩ? ኣበይ ክትበፅሕ ኢኻ? እንታይ ማለት እዩ ወገናውን ካልእ ካልእ ከፊላውን ምቅላስ ኢልካ ዘረባ ብሃገር ደረጃ ንሃገር ብሃገር ኣምፂናያ ትማሊ፣ ሕጂ እውን ብሃገር ደረጃ ክንከይድ ክንክእል ክንሰርሕ ክንክእል ኣለና ኢሉ። እወ ለይትን መዓልትን ኣብዚኣ እታ ዝመፅኣላ እዋን፣ ኣነ ክሳዕ ክንድዚ ናይ ጥዕና ፀገም ከም ዘለዎ እውን ኣይፈልጥን ነይረ። ሓቂ ሓይሽ ግን ትገልፅዎ ኣለኹም ምስ ኩሉ ናይ ጥዕና ፀገማቱ ተፀጊመ ከይበለ፣ ከምዚ ኢሉ ህዝቡን ናይ ሃገሩ ሽግርን ስቃይን ከስተምህር ምኽኣሉ ንዓና ዓቢ ትምህርቲ እሞ ንጥቆ ብጣዕሚ ሰላም ኣምስዩ ሰምዓ እምበር መሲኒ እዩ። ዝዛረበሉ ሰዓት ኣይኮነን። ንመጀመርያ ግዜ ሚክሮፎን ናባኹም ጎተና። ጽንዓት ሃብኩም እሞ ብስም ደለይቲ ፍትሒ ኣብ ተባሂሉ ክዋፃእ እንተዝኽእል፣ I think mind ወይ ከዓ ናይ ሕልና ክህብ ዝኽእል ይመስለኒ። ስለዚ እሱ ጉዕዞ ወዲ እዩ፣ እሱ ደቂሱ እዩ፣ እሱ ወዲ ህዝቢ እዩ። ንሕና ኢና ዘይደቀስና እሞ፣ then ካብ ሕጂ ጉዕዞና ገምጊምና ብፍሉይ ዝበለ መንገዲ ክንከይድ ክንክእል ኣለና። ማለት ከም ቀደም ዘይኮነ፣ ካብ ትማሊ ትማሊ እያ፣ ሎሚ ከዓ እናሃለት ሎሚ ህያብ እያ፣ ፅባሕ ከዓ ተስፋ እንድያ እሞ ነታ ናይ ፅባሕ ተስፋ ብኸመይ ንኸዳ ኣብ ብፍሉይ ዝበለ ጉዕዞ ክንሕዝ ኣለና። ወድሓንኩም ወዲ። ትራፊክ፣ I think ባህጊ ወይ ወዲቑ እዩ ወይ ወዲኡ እዩ። ምስ ደንጎኻ ይመስለኒ ወሲድዋ እምበር ንስኻ ኢኻ ነርካ። Go ahead፣ ሓዛ እሞ ማይክ ትራፊክ። ኦኬ፣ ሰላም፣ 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 ሰላም። እስማዕ ኣለኹ፣ ሓደ ሓደ ግበሩለይ። እስማዕ ኣለኹ፣ እስማዕ ኣለኹ። Thank you፣ ቀኒለይ። ኦኬ፣ ኣነ እኳ ደንጉየ እየ ኣትየ። ኣጋጣሚ ኣየርከብኩን። ስለዚ ካብቲ ናይ እብራሂም፣ ናይ ሞት እብራሂም ዝምልከት፣ እብራሂም ኣነ ንስድርኡን ደቁን ፈተውቱን ንኩሎም ታዕዝያ ናተይ እናሃብኩ፣ ረቢ ይርሓሞ ይብል። እብራሂም ሓንቲ መዓልቲ ኣጋጣሚ ኣብቲ ዝገብሮ ነበረ ናይ ቃልሲ፣ ናይ ልምዓት፣ ከምዚ ሌክቸር ኣብ ሓደ ቦታ ክገብር ሽዑ መዓልቲ የርእዮ። Very gentleman፣ ውርዙይ ሰብኣይ እዩ። ረቢ ይርሓሞ እብራሂም፣ ከምኡ እውን እዚ ሕጂ ኣነ ኣብ illusion ኣትየ ማለት ሲ፣ እብራሂም ሲ እንድሕር ከይዱስ ኣብኡ ኤሪትራውያን ተረኺቦምስ ከመይ ገዲፍካ ጉዳይ ገለ መለ ክብልዎ ከሎስ እንታይ ኮን መመለሰ ዝብል ኣብኡታት እናሰማዕኩ ኣብኡታት ተኣሽሙ ከምዚ ድራማ ሰርሕ ነይረ ነው። ስለዚ እዚ እንታይ የዘክረካ እቲ ኩነታት ናትና። ስለዚ ኣብዚ ናይ ሞት ናይ እብራሂም ኩሎም ደለይቲ ፍትሒ ብጣዕሚ ዘሕዝን እዩ። ረቢ ይርሓሞ ንእብራሂም። ሕጂ ድሕሪ እብራሂም እንታይ ይገበር እዩ? ከምኡ እውን ክቕፅል ስለ ዝኾነ፣ ኩነታት ናህና እናተፃዋወርና፣ እናተኸባበርና፣ ምስ ፍልልያትና ነቢርና ነዛ ሃገር ናይ ምድሓን እዩ እቲ ቃልሲ። ስለዚ እብራሂም ከምኡ እውን ብዙሓት ንኸምኡ ዝቃለሱ ዝነበሩ፣ ነቲ ህዝቢ ኣብ ትሕቲ ናጽነቱ በቲ ናይ ክብርታት ናይ ናጽነት ተኸባቢሩን ተጸባቢሩን ክነብር ኣብቲ ሃገር ኣብ ትሕቲ ስርዓተ ሕጊ ዝብል ዕላማ ናይዚ ቃልሲ ዝካየድ ዘሎ እዩ። ስለዚ እብራሂም ኣብ ቃልሲ ኣዊቱ። ስለዚ ታራና ኣለና እናተኸባበርና። ወደሓንኩም። ኢስተር ይገብሮ የለ። ረቢ ይርሓሞ። ትሕተይ ዘለኻ ውሰዳ፣ ኣነ ወዲኤ። መን ጎተራ ድዩ መን እዩ ዘሎ ኣብ ትሕተይ? ውሰድዋ፣ የቐንየለይ። እወርድ ኣለኹ። ትሕተይ ዘለኻ ማይክ ፍሪ። ኦኬ፣ ኣነ ሒዘ ኣለኹ። ወተና ኣሎ ራይ ፍደን ፍለጥኩን። ሕጂ ኣትየሲ እዛ ኒውስ ራይ እዚ መምህር እብራሂም ሲ ተራሒሙ ትብሉ ኣለኹም እሞ ሕጂ ዝሰምዕ ዘለኹ። ኣላህ ይርሐሙ። ተጸሊኦ ከም ዝነበረ እኮ ፈሊጠ ነረ፣ ግን ዘሎ መስለኒ ነይሩ። ትማሊ ሲ ብዛዕባኡ ክዛረብ ከሎስ ከምዚ ጋሻ ኮይኑ ክመጽእ ዕዱም፣ ሎሚ ንሱ ክኸውን እዩ ጋሻ ዝብል እዩ ናተይ ግምት ነይሩ። ግን ስብሓንላህ ዘይተሓሰበ ተረኺቡ ማለት እዩ። ኤኒዌይስ፣ ኣላህ ይርሐሙ። ካብኡ ንላዕሊ እንታይ ክንብል? ናይ ብሓቂ ልቦና ዘለዎ ክቡር ሓው እዩ ነይሩ። ብጣዕሚ ሰብ ዝኽብር፣ ርእይትኡ ሰብ ከይደፈረ ከይታሽሙ ከይበለ ብግቡእ ዝቕርብ፣ ሓልዮት ናይ ሃገር ዘለዎ ብዙሕ የለኹ እንደ ትራፊክ። Can you hear me? ሕማቕ ኣለ እዚኣ ማይክሮፎን ኣይፈለጥኩን። ኦኬ፣ ትራፊክ ይስማዕ የለ እንዲ? ሕጂ ይስማዕ ኣሎ፣ ግን ቅቋራረጽ። ሕጂ ሰሚዐካ፣ ማይክ ፍሪ። እንታይ ኮይና እዛ? ኣጃስት ግበሮ እቲ ቫልዩም ወለ ታሽሙ። ሕጂ ጽቡቕ ኣሎ፣ ሕጂ ጽቡቕ ኦኬ፣ ኣሎ። ሕራይ። ኣጃስትመንት ትገብረላ እያ። ሕራይ፣ ኤኒዌይስ፣ ኣነ ሕጂ እቲ ክኣቱ ከለኹ እቲ ሕማቕ ዝወረ ናይ መምህር እብራሂም ከም ተራሕመ ሕጂ ክትዛረቡ ሰሚዐኩም እሞ ኣላህ የርሓሙ ክብል ጥራሕ እየ። መርሓባ ተኽሊ መሓሪ። You know፣ ሰብ ምሳይ ኣሎ እንዳበልካ ኦሎፊሳ ንኸይድ፣ ኣነሲ ሎሚ ጋሻ ክመጽእ ክቐርብ እዩ ዝበለት መሲሉ። ትማሊ ሰሚዐያ ርሑቕ ከለኹ መን እያ ሽማ መስከረም። ሕጂ ኣብዚ ክኣቱ ከለኹስ ሕጂ ንሱ ጋሻ ክጸንሓኒ እዩ ዝብል ግምት ነይርኒ፣ ግን ኣጋጣሚ ድማ ምሬት ተራሒሙ ትብሉ ኣለኹም፣ ግን እንታይ ዓለም ከምኣ እያ፣ ኖ? ሰብ ምሳይ ኣሎ እንዳበልካ ገዲፍካ ኸይድ። ኩላትና ከየድቲ ኢና፣ ግን you know, it's a big loss። ሓቂ፣ ናይ ሓቂ ዘረባ እቲ መምህር እብራሂም ከም ማዕበል ካብ ቀደም ኣብዚ ፓልቶክ ብዙሕ ፍልጠት ኣለና። ሕጂ ሓንቲ ጽብቕቲ ነገር ዘላቶ እቲ መጀመርያ እቲ ለዋህነት ናቱ እዩ። ንሰብ ኣይዝልፍ፣ ንሰብ ኣይጸርፍ፣ ብጣዕሚ ክቡር ዝኾነ ሰብ እዩ። ማለት ብስነ ስርዓት እዩ ዝዛረብ ኩሉ ግዜ፣ ኣብ ሓሳብ እምበር ኣብ ዋላ ኣታክ ዝገበሮ ሰብ ንዖም እውን ዝምልስ ኣይኮነን። ሕጂ ናይ ብሓቂ ተጻዋርነት ዘለዎ፣ ልቦና ዘለዎ፣ ሓያል መምህር፣ ሓያል ሃገራዊ ተላሳይ፣ ሎሚ ንዕኡ ምሳና። ኤኒወይስ ዳርጋ ዓቢ ኪሳራ እዩ ግን ሴላቪ ዩ ሞት ሲ ፓርት ናይ ላይፍ እዩ። ሕጂ እቲ ሰብ ክኸይድ ከሎ ሲ ፅቡቕ ኣሰር ገዲፉ እንድሕር ከይዱ ኩሉ ግዜ ዳርጋ ዘይከደ ማለት እዩ። ንምንታይ ብፅቡቕ ኢኻ ትዝክሮ ኩሉ ግዜ እቲ ቫኪዩም ኣይገድፍን እዩ። ብዙሓት ኣለዉ ኣብዚ ዓለም ኩሉ ግዜ ዝዝከሩ ተቃለስቲ ኣለዉ ኢንተርናሽናሊ። ንምንታይ ኣብቲ ናቶም ታሪክ ስምብራት ስለ ዝገደፉ ማለት እዩ፣ ብቐሊሉ ዘይትርስዖም። ሕጂ እዚ መምህር እብራሂም ሓደ ካብኦም እዩ። ኤኒወይስ ኣላህ የርሓሙ፣ ንደቁን ንስድርኡን ፅንዓት ይሃቦም ክብል ሓዉ ትፈልጦ ተኮይንኩም፣ ኣይ ቲንክ እቲ ዘይተጋግቦ ሓዉ ኣብዚ ምሳና ዝመፅእ ኩሉ ግዜ ኣብዚ ምሳና ፓርቲስፔት ዝገብር እዩ። ሕጂ I don't know ገለ ቴሌፎን ተትረኸብናስ ምናልባት ነቲ ሓዉ ምደወልኩሉ ነይረ፣ ግን ቴሌፎኑ ድማ ኣይብለይን። ዝተረፈ የቐንየለይ በስ ነዚኣ ክብል ፅንዓት ይሃቦ ንስድራ ክብል ንኩላትና ካብ ኩላትና ከይዱ። It's a big loss, but ደሓን። እቲ ዝሕዝን ሲ እዚ ሰብ ተቃለስቲ ናይ ቀደም ኣብዚ ናይ ብዙሓት ኣለዉ ሃገሮም ገዛ ረኣያ ኛኛ ክበልዕ። ኛኛ ክበልዕ ሰፍሬ እኮ። ኦኬ ኦኬ፣ ክትኸደል እያ። ኦኬ ኣለኹ ቁርብ ፍርቂ ሰዓት ዝኸውን ከይጠፍእ። خلاص ረኣያ ከበል። ኦኬ ኦኬ። ሶ እንታይ ኣነ ዝሕዝነኒ ብዙሓት ኣለዉ ተቃለስቲ፣ ብዙሓ ማለት ይኸዱ ግን እዚ ኩሉ ናብ ዓዶም ተቃሊሶም ዕድል ዘይረኸቡ ክምለሱ እሞ በዚ ኣብ ዓድና ዘሎ ስርዓት ምስኡ እንድሕር ተፋቲሕካ ሲ ንቃልሲ ኢልካ ነብስኻ እንድሕር ኮሚትመንት ተወሲድካ ክትምለስ ዘይደልየሉ ምክንያት ዓድኻ ፀሊእካ ዋላ ገለ ኣይኮነን። እቲ ዝወሰድካዮ ፖለቲካዊ መርገፅ ማለት ፍሉጥ እዩ ማለት ኩሉ ሰብ ኣፉ ሒዙ ገለ መሌታት ከምዞም ካልኦት ብዙሓት ከምኡ ዝገብርዎ ዓዱ ከይዱ ክመላለስ ዓዱ ክርኢ ዘይደሊ ሰብ የለን። ግን ፖለቲካሊ ኣክቲቭ ዝኾነ ሰብ ዝባኑ ቀሊዑ ዝቃለስ ኩሉ ግዜ ናቱ እንታይ ሽሙ ኮምፕሮማይዝ ገይሩ ክኸይድ ኣይደሊን እዩ። እንተ ናትካ ሓሊኻ ክትኸይድ ኩሉ ግዜ እቲ መርገፅካ ዘሎ ከይቀየርካ ክትነብር እንድሕር ኮንካ እዚ ኣብ ኤርትራ ምምላስ ፀጋሚት እያ። ሕጂ I don't know መምህር እብራሂም መዓስ እዩ ኤርትራ ነይሩ ኣይፈልጥን። I think ድሕሪ ናፅነት ነይሩ ሳብ ካብ 2000 ገለ ይመስለኒ ገዲፎ። ግን እቲ ኤቭሪ ታይም ሓደ ዓቢ ሰብ ናይ ቀደም ተቃላሳይ ተሰዊኡ ወሊ መይቱ ገለ ክትሰምዕ ትስከፍ። ከምዚ ክቡራት ሰባት ኣብ ዓዶም እዮም ክቕበሩ ዝግብኦም ብጅግንነት። ሰብ ኮፍ ኢልካ ሲ ናቶም ታሪክ ኣንቢብካ ናቶም እንታይ ተነቢቡ ብግቡእ ኣብ ማሕደር ናይ ታሪክ ክሰፍሩ ዝግብኦም ሰባት ብዙሓት ኣለዉ። ግን እዛ ዕድል ከይረኸቡ ኣብ ደገ በቃ ተደፊኖም ይርስዑ። እዚ ትሕዝን ሓደ ግናይ ስርዓት ኮይኑ መርሕ ሰብ ምስ ሞተ እዚ there's nothing wrong ዓዱ ክትሞት ህዝቡ ምስ ስድርኡ ክቐብርዎ ክርእይዎ ገለ ምስ ስድርኡ ገለ እንታይ ሽሙ ክትገብር ኣብ ዝኾነ ዲክቴተርሺፕ ዘለዎ ሃገራት እውን ትሪኦ ኢኻ። Look at ኣነ ዝቐናእኒ ናይ ሱዳን እዩ። እዞም ሱዳን ሕጂ ኣብ ፖለቲካ ክባልዑ ከለዉ ገርመካ እዩ። ከምዚ ፀላእቲ እዮም ዝመስሉኻ ክዛረቡ ከለዉ ዓውዓው ይብሉ ገለ ገለ ገለ። ግን ኣብቲ ፖለቲካ ግን ምስ ፐርሰናል ላይፍ ፈፂሞም እንታይ ሽሙ ይገብርዎን እዮም፣ ሚክስ ኣፕ ኣይገብርዎን እዮም። ሕጂ ሰብ ክመውት ከሎ ሰብ ገለ ክኸውን ከሎ ናይ ፖለቲካል ባሪየር ይድምስስዎ። ንዕኡ ደምሲሶም ከም ሂውማን ቢንግስ እዮም እንታይ ሽሙ ዝገብሩ፣ ከም ደቂ ሰባት እዮም ዝረዳድኡ። ሕጂ ኣብዚኣ ናይ ምዕባለ ዓይነት ምልክት እዩ። ኣባና ግን ናይ ፖለቲካል ፅልኢ ኩሉ ግዜ ከም ነን ማለት ብጣዕሚ ከም በዓል ኢሳያስ ዝመስሉ ምስ ሬሳ ዝበኣሱ ሰባት ሲ ኣብ ዓለም ተራእዩ ዘይፈልጥ እዩ። ምስኡ ዝነበረ ብጻዩ፣ እዚ ሓደ ካብቶም ሰፋሒን ዝነበረ ብዓዲ እንግሊዝ፣ ንሱ ምስ መሰት ሬሳ ኣይኣትውን እዩ ክብል ምስ ሰማዕኩስ ብጣዕሚ ገሪምኒ ነው። ክንደይናይ ቪንዲክቲቭ ከም ዝኾነ ወይ ድማ ማለት ብዙሕ ጽልኢ ዘለዎ ኣብ ውሽጡ ሲ ጥዑይ ከም ዘይኮነ ብኡ ኢኻ ክትመዝኖ ትኽእል ነው። ሰብ መይቱ መይቱ እዩ፣ ዳሲት። ካብ ሬሳ ካብ መቃብር ተሲኡ ድዩ ከይግምጥለ ፈሪካስ ወይስ ናይ ዝጊ እያ ናይ ዝጊ። መርሓባ ነብር፣ እንቋዕ ደሓን መጻእካ። ሕማቕ ወረ ሰሚዕና ሎሚ፣ መምህር ኢብራሂም ተሰዊኡ ተራሒሙ ሰሚዕና። ኣነስ ኣይፈለጥኩን ነይረ ሓቂ ዘረባ። ንሱ ጋሻ ክመጽእ እዩ ዝበለት መሲሉኒ ትማሊ ሲ። ሓር ተኣትኹስ ብዛዕባኡ ክዛረቡ ገለ ጸኒሕስ ሻክት። ሓዉ ንመንሽም እንድዩ ነብሮ፣ ሓዉ ንዳል እዩ ምሽ? ሓቂ ዶ? ነብሮ ትፈልጦም እንዳ ሃሳ? ሓደ ሓደ ግበረለይ እስኪ። ኣነ ንዳል ሓዊ እዩ ክብሉ ሰሚዖም፣ ሓቂ እዩ ዋላ ሓሶት ኣይፈልጥን። እዚ ንዳል ዝበሃል ሓደ ኣሎ ዝመጽእ ኩሉ ግዜ ካታዕ ምሳና። ሓቁ እንተኾይኑ ሓቂ ድዩ ሓዊ ድዩ ንኒዳል ነብሮ? የስ ኦር ኖ ብጸሓፈለይ እስኪ። ዋላ ኣይትፈልጣን ኢኻ። ያ ያ ኣነ ከምኡ ሰሚዐ። ሓዊ መን እዩ ሓደ ኢልኒ። ኣይ ቲንክ ካብቶም ናይ ቀደም ናይ ፓል ዝነበሩ ብጾትና ሓዊ እዩ ገለ ክብሉ ንሰሚዐ እሞ ዳይሬክትሊ ሓዊ ድዩ ዋላ ሓቦ ግን ኣይፈለጥኩን። ግን ኣትሊስት ንዑ መጸናንዕና ነርና ማለት እዩ። ብዝተረፈ ካልእ ነገር ዝብል የብለይን። እንታይ ኣሎ ካልእ ሓድሽ ነገር? ኣዲስ ነገር ወይ ጓድ ነብሮ? ኣዲስ ዜና የለን? ከብለካ ዘለኹ ክውስኸላ ዘለኹ ንሳ ተዛረብካያ ብዛዕባ እታ ኦኬ ኦኬ ትራፊክ። እወ እንታይ ኢልካ ኣገዳሲት ነጥቢ ዘኪርካ ኣብ ናይ ሶማልያ ናይ ሱዳናውያን ባህሊ ሓደ ሎቲ ሶሻል ጉዳይ ምስ ፖለቲካዊ ጉዳያት ኣይራኽብዎን እዮም ዝብል እዩ። እዚ ሰቃፈተል ምስ ፍልልያትካ ብሰላም ናይ ምንባር እዩ፣ እናተኸባበርካ ናይ ምፅዋር እዩ። ባይዘወይ እዚ ከማን ኣብ ኤሪትራ ነይሩ። እዚ ባህሊ እዚ ኣብ ኤሪትራ ኣብ 60ታት ኣብ 50ታት ነይሩ። ደቂ ሓደ ኣሕዋት ሓደ እንዳ ማሕበር ኣንድነት እቲ ሓደ ኣንድነት እቲ ሓደ ራቢጣ እቲ ሓደ ዝተፈላለየ ተኣሽሙ ነይርዎም፣ ግን ብሓንሳብ ይነብሩ ነይሮም ምስ ፍልልያቶም ተፃዋዊሮም ነይሩ። ግን እዚ ድሕሪ እቲ ብረታዊ ቃልሲ እና እቲ ፅቡቕ ባህሊ እናበልካ እናደምሰስካ ናይ ምኸድ ሓደ ካብቲ ዕላማ ስለ ዝነበረ እቲ ቃልሲ እምበር ነይሩ ኤሪትራ እሱ። ሕጂ ከምኡ ክንብል ከለና ኣብ ንቡር ንመለስ ክንብል ከለና እሱ ማለት እዩ። ኣብ ንቡር ክትምለስ ንቡር ኣተሓሳስባ ክትሓስብ ክትኽእል ኣለካ። ንቡር ኣተሓሳስባ ተፃዋዊርካን ተኸባቢርካን ናይ ምንባር እዩ። ኣብ ንቡር ንመለስ። ትራፊክ ናይ ሱዳን መንሽሙ ትፈልጦ እንዲኻ? እዚ ኣቱራቢ ኣቱራቢ ወሳድግ ልመህዲ። ኩሎም ፈልጦም ለኣኑ ምስኣቶም ኣብታ 60ታት ኣብኡ ነይረ ሚድል ብራቮ። 60ታት ሕጂ ሪኻ እቲ ኣቱራቢ 75 እዩ። ኣፀቢቐ ስለ ዝፈልጦ እየ ነው። ያ ፅቡቅ ኣሎ። ኣነ እውን ኣብቲ ጃምዓት ኣልኸርቱም ቁሩብ ተማሂረ እንዴ ይሪኦም ነይረ፣ ክልቲኡ መፁና ነይሮም ቀደም። ሕጂ ኣብ ኤሪትራ ነይሩ ባይዘወይ እዚ ባህሊ እዚ ኣብ ኤሪትራ ነይሩ። የስ ፅቡቅ ኣለኻ። ኣብቲ ግዜ ሕጂ ክትሪኦ ከለኻ ኣብቲ ኣነ ናይ ርኪበሎ ማሕበር ኣንድነትን እዚ ናይ ራቢጣ እስላሚያ ሕጂ ብመትከል ክትሪኦ ከለኻ ሰማይን ምድሪን እዩ። ግን እቶም ኣቦታት ግን እቲ ኣብ መንጎኦም ዝነበረ ዝምድና ነይሮም ይበሃል። ኣብ ጎልድን ኤጅ ናይትካ ርእየዮ እየ። لمست وعيت وتفاعلت معه። ተረዲእካ? ሕጂ ኣብ ንቡር ንመለስ ክብል ከለኹ ኖ፣ ጽቡቕ ኣለኻ፣ ኣይተጋጋኽን። ኣነ እውን ክሕግዘካ ኢለ፣ ግን ኣነሲ እንታይ ብለካ ዘለኹ፣ ሕጂ ናይ ሱዳን ፍልይ ዝገብሮ ነገር ኣብቲ ፖለቲካ ቁሩብ ካባና ዝያዳ ምዕብል ዝበለ ኮይኑ ይስማዓኒ። ንምንታይ መስለካ? ثقافة الاستماع። ሕጂ እንታይ ኣነ ካብ ናተይ ፐርሰናል ተመክሮ ዝረኣኹ እየ። ተምሃራይ ከለኹ ምሳይ ተምሃሮ ነይሮም ደቂ ሱዳን። ሕጂ ኣብቲ ፖለቲካ ክጨቃጨቁ ከለዉ ክትሪኦም ከለኻ ዝበኣሱ ዘለዉ መስለካ። ሕጂ ርሱን ዝኾነ ክትዕ የካይዱ፣ ድሓር የለ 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 نمشي الفطور ገለ ኢሎም ተሓቋቒፎም ይኸዱ፣ as if nothing happened, you know። ሕጂ እዚኣ ሲ ዋላ ኣብ ዩሮፕያን ካይንስ ምርምቢ ኣብ በዓል ኣሜሪካ ትርኢ ከምኡ። ሕጂ ኣብ ኣሜሪካ እዞም ሪፓብሊካንስ እዞም ዲሞክራትስ ዝበሃሉ ክሎዝ ፍሬንድስ እዮም መብዛሕትኦም። ማለት ሲ ኣብቲ ፖለቲክስ they are opposite፣ ግን ኣብቲ ፕራይቬት ላይፍ ናቶም ብሓንሳብ ጎልፊንግ ዝገብሩ፣ ብሓንሳብ ዝድሮ ብዙሕ ሶሻል ነገራት ብሓንሳብ ይገብሩ፣ ግን ብመትከል ግን ዝተፃረሩ እዮም። ሕጂ ኣብ ካሊእ ሃገራት ሕጂ ብዙሕ ኣይትሪኦን ኢኻ። ኢን ጀነራል ኢን ኣፍሪቃ ይኹን ዋላ ሃገራት ኣዕራብ ገለ፣ you know፣ ፖለቲካ ተፋሊኻ it means that ከምዚ እቲ ሓዳራ እውን ሓዳራ ነይርዎ፣ by the way፣ ጽልዋ ናይ ሚድል ኢስት ስለ ዘለዎ፣ ናይቲ الإيطاليين والبريطانيين ثقافة والمؤسسات والحاجات دي، يعني ተኣሽሙ ሲቪካዊ ምንቅስቃስ ኣብ ህዝቢ ብጣዕሚ ምዕቡል እዩ ነይሩ ንምባል እዩ። ተረዲእካኒ? እቲ ሰቃፋ እዚ ሰቃፋ ናይ ቀደም ደኣ ንምንታይ ከመይ መን እዩ እንታይ ደምሲሶ ኢልካ ትግምት? الثورة። الثورة። ኦኬ፣ الثورة ግን ايش السبب؟ هل الثورة بقول لك ክነግረካ ናይ ሰበብ قول الفلسفة اللي كانت تتبناها الثورة هي الاشتراكية. أعتقد هي السبب في رأيك، ها؟ لا، مش اشتراكية أي شيء. الثورة أساسا سواء كانت اشتراكية أو شيوعية، أساسا ما بتقبل الحاجات دي. ما بتقبل. يعني ብጻይ ይብለካ፣ ንብጻይካ ፍተዎ፣ ኣይትእመኖ እያ እታ ፕሪንስፕል። እዚኣ ሰሚዕካ ኣላ፣ ንብጻይካ ፍተዎ ግን ኣይትእመኖ ይብለካ። ده نفاق ده። ድሓር ድማ ካብኡ ዝገደደ እንታይ ይመስለካ? እዚ ክላሲፋይ ኣብቲ ናይ ሶሻሊስት ዋላ ኮሚኒስት ዶክትሪን እንታይ እዮም ዝኽእሉ? ኩሉ ግዜ ኣብ ሃገርና ጥራሕ ዘይኮነ ዝኾነ ሰብ ኣንታይ ሶሻሊስት ዝኾነ ጸረ ሰውራ እዩ ዝበሃል፣ you know፣ ሌበል ይገብሩኻ። ንስኻ ኣንታይ መድሓርሓሪ ዶ ገለ መሌታት ዝብል ሌበል ይውፅኡልካ። ሕጂ that's it። ንስኻ ሕጂ ኦፕን ኮይንካ ክትዛረብ ኣይትኽእልን። ሕጂ እንታይ ገይሩ እዚ ዓይነት ኣተሓሕዛ እዩ እቲ ጸገም? ኣነ ናተይ ርእይቶ ኣብ ክልቲኡ ነይሩ፣ by the way፣ ኣብ ጀብሃን ኣብ ሻዕብያን ነይሩ እዚ። ሕጂ ንምንታይ እዩ መፂኡ ንልካ ግን እንድሕር መርሚርካዮ እዚ፣ I think እቲ ኮሚኒስት ኣብ ሓረካ ጽቡቕ ነይሩ፣ by the way። ኣብ ሓረካ ጽቡቕ ነይሩ። ኣብ ሓረካ እሞ ሓረካ ቅድሚ 62 ድዩ? ላ ብለካ፣ እቲ ተኣሽሙ ናቶም ደሓን ነይሩ ብለካ፣ እቲ ቫልዩ የኽብርዎ ነይሮም። ዘሚል ያ፣ ጽቡቕ ኣለኻ። ግን ስማዕ፣ ናይ ሓረካ ሓተካ ትራፊክ፣ ንስኻ ቀዳማይ እዚ ቁርብ ትንክፍ ትንክፍ ኣቢልካ ነርካ። እዞም ሓረካ እዚ ኣብ ውሽጢ ሃገር ከለኹም፣ let's say እቲ ማሕበር ምስ ሓሙሽተ ምስ ሸውዓተ ሰብ ጥራሕ ኢኻ፣ ምስታ ሴል ናት ጥራሕ ኢኻ ትፈልጥ፣ ሓቀይ ዶ? ሕጂ ሸውዓተ። ሸውዓተ፣ እቶም ሸውዓተ። እታ ሸውዓተ ክነግረካ እየ ዳሕራይ ብዛዕባ። ኖ፣ ትረዲኒ ኣሎ። ሕጂ ሲ ከምዚ ናይ ፓይራሚድ ዓይነት ሃይራርኪ ዘሎ እዩ። No seven people። ሕጂ ከመይ ጌርካ ካብ ሸውዓተ ሲ እቲ ቪዥን ናይቲ ሓረካ ሲ ከመይ ጌርካ ኢኻ ታሽሙ ትገብሮ ማለት እንታይ? الله يرحمه ኣደም መሊክ ኣብ ኣስመራ። ኣሲሮምላ። ሕጂ እዚኣ እቲ ሓዊ ንተላ ባይሩ። ሓዊ ንተላ ባይሩ መንግስቲ ብልዎ ብጣዕሚ ይተሓባበር ነይሩ። ኣብ ሓንቲ ናይ ፖርቱጊዝ ናይ ከብቲ ናይ ገለመለታት ተኣሽሙ ትገብር እያ ኖ። ኣብኡ ሕጂ ከምዚ ማናጀር ነይሩ፣ ኣክሰስ ነይርዎ። እሞ ሓዉ ንተመርያ ድዩ ነይሩ ዋላ ድሓር እቲ ተላ ባይሩ ምስ ገደፎ? ላላ፣ ካብ ቀደሙ ሰውራ ትወዲ መንግስቲ። ሕጂ በዓል እሱ ኣደም መለኪ ብዙሓት ካልኦት ኣለዉ። ዓቢ ታራ ተፃዊቱ። ሕጂ እቲ ብረት እቲ መንሽሙ ዘእተዎ ብረት ይበዝሕ። ጣሃ መሓመድ ኑር። ጣሃ መሓመድ ኑር እዚ ዶክተር ኣብ ካይሮ ጀብሃ ዝመስረት። እዋ ሓው ሙሳ፣ እዋ ኣብ ቤት ማእሰርቲ ቀተልዎ። ያ ያ፣ ኣበይ ነይሩ እሱ? ካበይ ይምፅኦ ነይሩ ማለት? 82 ቶን ናይ ቼኮስሎቫኪያ ብረት ገይሩ እትይዎ ኣብ ሒዙ። ኣይዋ፣ እዚኣ ስራ ኣነ ዝፈልጣ ክነግረካ እየ ብዛዕባ። ኦኬ፣ ቀፅል። ቡሪ። የስ፣ ድሓር እንታይ ኮይኑ እታ ኣብታ ኣየር ዝተተሓዘት እቲ መሳርያ እንታይ ኮይኑ መጨረሻ ተመሊሶሞ ድዮም ወይስ ኣትዩ ውሽጢ? ኣብ መንግስቲ ምስ ካትም ኣልኸሊፋ ዝበሃል ነይሩ ሽዑ። ኣይዋ። ኦኬ፣ ወዚር ካርጅያ ናይ ሱዳን መን ነይሩ ትዝክሮ ዶ? رئيس الوزراء محمد أحمد محجوب ነይሩ። ስረ ካትም ከሊፋ ከሎ ኣነ መሓመድ ሓንቲ ሕካያ ምዚኣ ኮነ ተኣሳስረት ክነ ዝሰማዕኳ ካብዚ ኣላህ ይርሓሙ እቲ ድሕኒት ዝበሃል ኣብ ኣዲስ ኣበባ ነይሩ ሚኒስተር ቀደም ትፈልጦ ተኮይንካ። እዋ። ሕጂ ጀንትልማን ጀንትልማን። ያ سفير كان هو الوقت ذاك كان سفير إثيوبيا في الخرطوم. هذا سن عايز بلد أول سفير. ها؟ أول سفير إثيوبيا. أيوة، بسبب ده قال للخرطوم يعملوا لي تيست. يشوف أنا ولا إيه. فيوم من الأيام، حادثة هذه قال، جاء خبر لإثيوبيا، طبعا أرسلوا لي هو بصفته كان السفير في أديس. جاني خبر قال في أسلحة جاية من سوريا، مشحونة من سوريا، ويعني دلوقتي حاليا موجودة في خرطوم، فأعمل ما تقدر عشان بأي طريقة يعني تحاول توقف يعني دخول السلاح ده لإريتريا. فده كانت قال مهمة كبيرة، وأنا قال ما أعرف، يعني كنت جديد، قال جاي أول مرة يعني. فأعتقد رئيس الوزراء كان صادق المهدي الوقت ذاك، لو على حسب ما أتذكر أنا، صح ولا لا؟ كان صادق المهدي ولا شخص ثاني؟ يا الله، هذا ها، أنا كان محمد أحمد محجوب ነይሩ። محمد الحاج. المهم قال لك أنا مشيت، قال هو مشى لرئيس الوزراء وقال اديته إنذار يعني. قلت له في نحن الملك، أنا قلت له أنا ممثل الملك فلان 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 هيلو سلاسي، وجاتنا خبر معلومة إنكم دخلتوا السلاح لإريتريا، ولا في شحنة، يعني في شحنة طائرة يعني فيها أسلحة كده وكده وكده، نوع أنواع كده، فلو ما وقفتوا السلاح ده نحن حنتخذ الإجراءات اللازمة يعني. يعني قال اديته شوية تهديد يعني. فقال عمل لي موعد، قال عشان أجي اليوم الثاني. فاليوم الثاني وأنا دخلت قال لك في الباب لقيت واحد ثاني قاعد معاه، قال فلا، قال بدون ما أدخل، قال أنا كلمت السكرتيرة بتاعته، فقلت له يا أخي أنا عايز أقابل السفير وفي موضوع ضروري وكده وكده. فقالت لي معاه واحد ضيف، فأرجو أن تنتظر. فهو قال لا، لا، أنا مش حانتظر، أنا لازم أشوفه. قال أصريت، والمهم، يعني، قلت له عملت له شو اسمه، يعني، استخدمت القوة، يعني، دخلت نفسي جوا. قال فأول ما دخلت، قال لقيت واحد، والله في ملاحظة يا حبيبي. ها؟ باباي. أيوة. باي. يا. باباي. أيوة. እዚኣ ሙላሓዛ ሓደ ኮመንት ገይሩ ኣሎ። ታሪክ محفوظ في الحال ሓቂ ብሓደ ሲን ኣለና መስለኒ። اتكلموا في الحاضر بقى، لو خلاص، what if انت عايز تتكلم في الحاضر، أهلا وسهلا بك. ናይ ቀደም ኣይትዛረቡ፣ ናይ ሕጂ ተዛረቡ፣ ዝሓለፈ لا، لا. أي حتى نتكلم في خلاص نتكلم حاضر، أنا ما عندي مانع. هو تاريخ محفوظ. إيه، لا، لا. فأنا هي المناسبة لسه بالمناسبة اكتملت خلاص. إيه، لا، العزاء بتاع إبراهيم. والله ما كنت عارف إنه كان في عزاء. أنا جيت ولقيتكم تتكلموا في ረህዋ ኤረ እንታይ ኢኻ ትብል ዘሊ? Why don't፣ ኦኬ፣ ብትግርኛ ተዛረቡ ትብልና ኣለኺ? ሕራይ፣ ብትግርኛ ክንዛረብ ኢና። እንታይ ትብልዮ ነገር ኣለኪ ድዩ ረህዋ ኤሪ? ኦኬ፣ ሶሪ፣ እሞ ትግርኛ። ወይ፣ ደሓን፣ ኖ፣ ዋላ ብዓረብ ቀንዲ ሓቃ። ጌርካልና ናብ ትግርኛ ናይ ስምዒ፣ እዚ ገለመሌታት እዚ በዓል ንስኻትኩም ዘለኹም ኣጋይሽ ግን ከሓስረሎም ይኸዱ ኣለዉ። ባይ ዘ ወይ ዝገርመካ ይበዝሑ ኣለዉ ሰብ ኤሪትራንስ ይበዝሑ ኣለዉ። ኣይዋ፣ ኣይዋ። ኣይዋ። ሰምዓኒ ኣላ። ኤኒወይ፣ ጽናሕ፣ ጽናሕ፣ ሓንሳብ፣ ሓንሳብ፣ ሓንሳብ። እቲ ፕሮግራም ምሽ ሰለስተ ኤኒወይ፣ ሰላም። ኸባ ኣሜን። ዳ ሓወይ እንዲ ኣዝማሪኖ፣ ኣዝማሪኖን ቢዋይስን መዋድስ የብሎምን። ረሃዋ፣ ኣነ ኩሉ ግዜ ኣሜን። ምስ በልኩ እየ። ንስኺ እቲ ኩሉ ግዜ ኣሜን እዩ። ቋንቋ ጸገም ኣኽእል ኢኻ ምሽ? ዝኽእል ኣጆኺ። ኢንተርናት። ንዕላል እኳ። ዋ፣ እሞ ኣነ ከዓኒ ስለምንታይ ከ ሰላም ደይብል እሞ? እንታይ ኣለዎ? ወላ ዕላል ሃሉሲ ሰላም ተበልኩ። ኣሽሙ ደይድይቢ። ዕላል ኣሎ፣ ዕላል ኣይወዳእናዮ። እንታይ ኾንኪ ኢኺ? እሞ ኣነ ኸዓ ሰላም ክብል እየ ንኣሕዋተይ። Thank you very much። ርሑስ በዓል ይግበረልኪ። ኣሜን፣ ኣሜን። ማይክ ፍሪ። ኦኬ። ሕጂ፣ ራህዋ እታ ሕካያ ክውድኣሉ እሞ፣ እዚ ትራፊክ ናይ ቀደም ሰብ እዩ ዝመስል ዘሎ፣ ብዙሕ ተመክሮ ዘለዎ እዩ። ከምዚ ዝሰምዖ ዘለኹ፣ ሕጂ ሓንቲ ኣጋጣሚ ኢንሲደንት እዩ ብዛዕባኣ ንዛረብ ነርና። እዛ ኢንሲደንት ሕጂ ብትግርኛ ነቶም ዘይዓርብ ክዛረብ ስለ ዝጸናሕኩ፣ ምእንቲ ክርድኣኩም፣ ቀደም እዩ ኣብ 62 ከባቢ እዩ። ሕጂ፣ በሉ ንትራፊክ መጀመርያ ሲ ቀደም ከመይ እዩ ማሰራታት ካብ ኢትዮጵያ ናብ ኤርትራስ ብኸመይ መንገዲ እዩ ዝኽእል ነይሩ? ድሓር ይተሓዝ እውን ነይሩ እዩ፣ ከመይ ተታሒዙ ገለ ኢለስ፣ ሕጂ ሓንቲ ነገር ዘኪሩስ፣ ድሓር ካብኣ ዝዓበየት ድማ ጉዳይ ኣላ ኢሉ፣ ኣብ 62 ተረኽበት ፍጻሜ ንዓ ክገልጸለይ ምስ ፈተነ፣ ኣነ እቲ ዝነበረኒ ንእሽተይ ሓበሬታ ከምቲ ኣነ ዝተረድኣኒ፣ እቲ መሳርያ ካብ ንሱ ሕጂ ትራፊክ ከም ዝበሎ፣ I think በቲ ምትሕብባር ናይ ምሽ መን እዩ ሽሙ? ጣሃ መሓመድ ኑር። ጣሃ መሓመድ ኑር ኢኻ ኢልካኒ ምሽ? ጣሃ መሓመድ ኑር ማለት መሓመድ ኑር ኣባል ላዕለዋይ ባይቶ ናይ ተጋድሎ ሓርነት ኤሪትራ ኣብ ሱርያ ነይሩ። ኖ፣ እቲ መሳርያ ግን ካብ ሱርያ ንካርቱም ዘውረዶ ሰበ እዩ፣ ካልእ ሰብ ኣይኮነን። እወ፣ ሰበ እኮ ሰክረተር ናይቲ ታእሽሚ ናይ ፈጻሚት ኮሚቴ፣ ኣባል ፈጻሚት ሽማግለ እኮ እዩ ጣሃ መሓመድ ኑር። ኦኬ። ተረዲእኒ ኣሎ። እሞ እታ ስርሒት ናይ ሳበ እያ፣ ማለት ሲ፣ እቲ ስምዓኒ እሞ፣ ሓንሳብ ሆባይ። ያ። ስምዓኒ። ላዕለዋይ ኣባል መሪሕነት ናቱ ኣቦ ወንበር ኢድሪስ መሓመድ ኣደም እዩ። ሓደ። ተማም። ሰበ ሰክረቴሪ እዩ። ኦኬ። ግላዲዮስ መስኡል ዓስከሪ እዩ። ጣሃ መስኡል ማሊ። ሓደ ዑስማን ኽያር ዝበሃል እውን ነይሩ። ኣድረጎን ሃይለ መለኮት ነይሩ። እዚ ሓደ ኡስታዝ ማሕሙድ ዝበሃል ነይሩ። እዚኣቶም ኣባል ፈጻሚት እዮም። ሓደ ካብኦም ጣሃ መሓመድ ኑር እዩ። I hope ተረዲእካኒ። ስማዕ፣ ክንደይ ሰባት እዮም ሕጂ ሲ? ሓሙሽተ ሽዱሽተ ኮይኖም ሲ ጻመ ሽማግለ ኣለዎም፣ እቶም ላዕለዋይ ባይቶ ትብለኒ ኣለኻ ማለት ካዳ? ዋ። ኦኬ፣ ኣይፈለጥኩን እዚኣ። ኣነ ኩሎም፣ እታ ላዕለዋይ ባይቶ ትበሃል ሲ፣ ፈጻሚት ሽማግለ ናታ ከማን ነይርዋ እያ ትብል ዘለኻ ብሓጺሩ። እዋ። እታ ፈጻሚት ሽማግለ፣ እቲ ምምሕዳር ናታ ካብ ሱርያ ስለ ዝነበረ፣ እዞም ዝጠቐስኩልካ ኣባል ፈጻሚት ሽማግለ ናይ ሓርነት ቤዝ ናቱ ደማስ እዩ። ኦኬ። ሕራይ፣ ሕራይ፣ እቲ ናይ መዋፈሪ ቦታ ከሰላ እዩ። ያ። እዚኣ ናይ ከሰላ ግን እንታይ ትበሃል? ለጅነ ሰውርያ ትበሃል ወላ እንታይ እዮም ዝብልዋ ነይሮም? ለጅነ ሰውርያ፣ ቅያደ ሰውርያ። ቅያደ ሰውርያ፣ ኦኬ። እዚኦም በዓል ኣዜን ያሲን ብዙሓት እዮም። ኣባል ናታ መሓመድ ሰዓድ ይበሃል። እዚ ናይ ክፍልታት ኦርደር ዝህብ እዩ። ኦኬ፣ ኣባላታ ኸ ትዝክሮም? ክንደይ ሰባት ነይሮም ኣባላታ ናይታ? ብዙሓት እዮም፣ ብዙሓት። 36፣ 30 ክንደይ ንኾኑ። ኦኬ፣ ኣዜን ያሲን ሓደ ካብኦም ነይሩ፣ ሓቀይ ዶ? ላ፣ እወ፣ እሱ፣ ላ፣ ላ፣ ኣዜን ያሲን ኣብ ደማስኮስ ሰክረተር ጸሓፊ ነይሩ ናይቶም ላዕለዋይ ባይቶ፣ as intellectual። ኦኬ። ኤኒዌይስ፣ ሕጂ ኣነ ክቕጽላ እንታይ መስለካ? ኣብቲ ነዚ ዓመና ኣላ የርሓሙ ሳልሕኒት ሓደ ኣብ ኣዲስ ኣበባ ሓቲቶሞ ጀማዓ ኮይኖም ከይሞተ ከሎ እዩ፣ እዚ ድሕሪ ናጽነት እዩ። ሕጂ ሲ እንታይ ካብቲ ሕቶታት ካብ ኣብቲ ምስ ደርጊ ምስ ኢትዮጵያ ኮይንካ ሲ ክትሰርሕ ከለኻ ንዓኻ ሲ እንታይ እዩ ዝኸፍአ እንታይ ሽሙ ነገር ዘጋጠመካ ኣብቲ ተመክሮ ናትካ ሲ ኢምባረሲንግ ዝኾነ ማለት ሲ ايش الموقف المحرج اللي صادفك ኢሎሞ፣ እንታይ ኣጋጢሙካ ኣብ ህይወትካ ሲ ከም ኤርትራዊ ከለኻ ሲ ኣብቲ ካቢኔት ናይ ኢትዮጵያ ክትሰርሕ ከለኻ ዘጋጠመካ ሽግር ዶ ተክፍለና ኢሎም ምስ ሓተትዎ ስቶሪ ናይ 62 ኣምፅኡ። ሕጂ ብዘን ስቶሪ ኣነ ሕጂ ሰከንድ ሃንድ ኢንፎርሜሽን ዝህበካ ዘለኹ፣ ኣነ ኣይኮንኩን ሓቲተዮ፣ ኣዕሩኽተይ ዝፈልጦም ዝሓተትዎ ንሶም ዘካፈሉን እዮም ዝነግረካ ዘለኹ። ሕጂ እንታይ ኢሉ ይብል፣ ኣብቲ 62 እዚ መሳርያ ከም ዝኣተወ ኣብ ሱዳን ካብ ደማስከስ ተበጊሱ ዝብል ወረ ናብ መንግስቲ ናይ ሃይለ ስላሴ በፂሑ ኣሎ ኦልሬዲ። ኣነ ድማ ኣብቲ ኣዲስ ካብ ንሱዳን ዝሰደዱኒ ንዓይ ኤርትራዊ ከለኹ እናፈለጡ ንዓይ ከም ሓደ ዓይነት ቴስት እዩ ነይሩ። ናተይ ሎያሊቲ መመርመሪ እዩ ማለት ሲ ሱዳን እንድሕር ተሰዲደ ሲ ንኢትዮጵያ ዶ ከገልግል ወይስ ንኤርትራ ከገልግል ክፍሪ ኮይኑ ኢሉ። ሕጂ ኣብቲ ቴሌግራም ሰዲዶም ዶ ተላ ቴሌፎን ኢሚዲየትሊ እዚኣ ነገር እዚኣ ጠጠው ከም ትብላ ግበር። መሳርያ ሒዛ መፂኣ ኣላ ሓንቲ ነፋሪት ካብ ሲርያ ኣብ ካርቱም ኤርፖርት ኣላ። ብዝገበርካ ጌርካ ነቶም ናይ ሱዳን መንግስቲ ምስኦም ተዘራሪብካ ከም ዝምለስ ግበሮ ኢሎም ተባሂሉ። ሕጂ ኣብቲ ሴክሬተር ኣብቲ ኦፊስ ናይቲ ፕራይም ሚኒስተር ድዩ ዋላ ፎሪን ሚኒስተር ኣይዝክርን እየ ሕጂ ኤግዛክትሊ ደዊለ ሲ ኣነ ሽመይ ከምዚ ሳልሕኒ ትበሃል፣ ኣነ ናይ ኣምባሳደር ናይ ኢትዮጵያ ኣብ ሱዳን እየ ዘለኹ። ሕጂ ብህፁፅ ኣኼባ ደልየ ኣለኹ ምስቲ ፕራይም ሚኒስተር ገለ ገለ ኢለ ሲ ደዊለ መፅአ ነጊረዮም። ደይ ኣብቲ ቆፀራ ይኸይድ ኣለኹ። ሕጂ ምስ መፃእኹ እቶም ናይ ሱዳን ይብሉ ከምዞም እንታይ ሽሙ ቆፀራ ኣይፈልጡን እዮም ከምዞም ትፈልጦም ኢሉ። ሰዓት 9 ንዓይ ቆፂሮም ንከለዉ ኦልሬዲ ኣብቲ ውሽጢ ምስኡ ምስቲ ፕራይም ሚኒስተር ድዩ ዋላ ምስቲ ፎሪን ሚኒስተር ሪጋርድለስ ሓደ ሰብ ምስኡ ኮፍ ኢሉ ነይሩ ኦልሬዲ። ካልኣይ ቆፀራ ወሲዱ ድርብ ቆፀራ ማለት እዩ። ሕጂ እታ ሴክሬተሪ ኢላትኒ ኢሉ ቁሩብ ተፀበ ሰብ ኣሎ ምስኡ ምስ በለትኒ ኣነ ኣይፅበይን እዚ ቅቡል ኣይኮነን ትገብሮ ዘለኹም ገለመታት ኢለ ሲ ድፍእ ኣቢለ ኣብቲ ኦፊስ ናቱ ምስ ኣተኹ እቲ ሰብኣይ ተሲኡ ኣህለን ነፍሰይ ኢንትሮዲስ ገይረ ኢሉ። ኣነ ሽመይ ሲ ሳልሕ ሕኒት ሰፊር ኢትዮጵያ في الخرطوم ገለመታት ምስ በልኩ ምስኡ ዝነበረ ኢሉ። ወፂ ኢሉ ሓሪቑ። ምስ ወፀ መን እዩ እዚ ሰብ ምስ በልኮ እዚ ዑስማን ሳልሕ ኢሉኒ ኢሉ። ሕጂ ኣነ ሰንቢደ ኢሉካ። And I feel bad at the same time. I know ኣብ ጌጋ ከም ዘለኹ ይፈልጥ እየ፣ ግን ንዓይ ድማ እታ ስርሐይ ዝተዋህበትኒ ክሕባእ ኣይክእልን። ከምኡ እንተዘይገበርኩ ጠጠው እንተዘይሳርያ ተዋሃብኒ ትእዛዝ ስጉምቲ ከም ዝወስዱ ወስድ ክገብር ኣለኒ ኢለ ኢንሲስት መልእኽቲ ኣዕሊ ኢሉ ነቲ ፕራይም ሚኒስተር ናይ ሱዳን እዚ መሳርያ ብዝኑ ዓይነት ክትመልስዎ ኣለኩም፣ ንዘይ ደሚስኩሞ ንሕና ሲ ኣንጻርኩም ንወስዶ ስጉምትታትና እትኣኩም ኢና ምነ ገለሜታ ሽዑ እዮም ነይሩ። ገለ ጸገማት ስለ ዝነበሮም ሃይለ ስላሴ ድማ ብርቱዕ ስለ ዝነበረ ቁሩብ ናይ ተሃዲድ መልእኽቲ ሰዲድና ኣለና። ሕጂ ሕራይ ሰይና ኢሉ ኣፋኒኒ። ሕጂ እንታይ ገይሮም ኔክስት ደይ ኢሉ በቲ ንሱ ዝበሎ ማለት እዩ። እቲ መሳርያታት በቃ ተመሊሱ ክመልሶ ኢና ኢሎም ከም ተመልሰት ገይሮም እሞ ግን ብግብሪ ግን እቲ መሳርያ ፍርቁ ዳርጋ ፍርቁ ንኤርትራ ኣትዩ ኢሉ። እቲ ፍርቁ ቁሩብተይ ሓበተን ዝኾና ንመርኣይ ንስእሉ ክኸውን ኣብቲ ነፋሪት ተሳኢሉ ከም ንሱርያ ከም ዝተገይሩ ኢሉ። ሕጂ እዚኣ ኣነ ፈልጣ ነይረ ኢሉ። ግን ነቶም ናይ መንግስቲ ኣይነገርኮምን። እዚ መሳርያ ተመሊሱ እዩ ዝብል ጥራሕ ወረ ሂበዮም እምበር ፍርቁ ውሽጢ ከም ዝኣተወ ኣነ ሽሕ እኳ እንተነበረኒ ግን ከም ዘይፈልጥ ኮይነ እዛ ነገር ከም ዝገላገል እዩ። ስለዚ ሲ ኣብ ህይወተይ ዝኸፍአት መውቅፍ ሓርጅ እንታይ ብዓረብ ብትግርኛ እንታይ እዩ ዝበሃል፣ ትራፊክ ትሕግዘኒ፣ ኢምባረሲንግ ሞመንት ማለት ሲ ኩነታት ኣብ ህይወተይ ዘጋጥመን እዚኣ ምስ ኢሉ ሰሚዕካ ኣላ? ምስ ይተሓባበሩ ኮንጎ ለቦ ምስ ሞቱ ዛሕተሉ ዳሕራይ ካልኦት ናይ ሲኣይኤ ነዊሕ ዛንታ እዩ። ኦኬ። ሉሙምባ መዓስ እዩ ተቐቲሉ ትራፊክ? መዓስ ዓመተ ምህረት እዩ? Early 60። Early 60፣ ኦኬ። ሕጂ ኣነ ሓረካ መጸካ። ኣብቲ ናይ ሓረካ ከም ዝርዳእኒ፣ ንስኻ ዝያዳ ኣብኡ ኣባል ስለ ዝነበርካ ንስኻ ትዝክሮ ትኸውን። እቲ 61 ሰውራ ክወፁ እቶም ሓረካ ኩሎም ከም ሓረካ ክሳብ መዓስ እዮም ቀጺሎም? መዓስ እያ እታ ሓረካ ሲ፣ ማለት ሲ ኣባላት ናይ ጀብሃ ኣብ ጀብሃ ዝነበሩ ገለ ካብ ሓረካ ዝነበሩ ማለት ሲ ምስ ጀብሃ ዝተጸንበሩ ኣለዉ። ሓቀይ ዶ? ኣብቲ መጀመርያታት ድሓር ዘይኮነስ? By the way፣ እሶም ድሓር እኮ ተፈላለዮም፣ እቶም ረኺቦም። እቶም ኣብ ኣስመራ ነበሩ ኣክቲቪስት ዝሰርሑ ነበሩ፣ በዓል እዚ ሚኒስተር ሕጂ ዘሎ በዓል ደንኬር ትኩእ ሚካላ እዚኦም ተፈልዮም። መን እዩ ዘርኢ? ሓደ ሱባ ኣብ ኤርትራ ሚኒስተር ኮይኑ ኣሎ ሕጂ? ኣሎ። እዋ። ኦኬ። ኣባል ሓረካ ነይሩ። መምህር ወልደንኬር ኣለዎ። ሃይራይ። ሚካላ በዓሉ ተፈልዮም፣ በዓል ወልደኣብ ተፈልዮም፣ በዓል ናውድ ተፈልዮም፣ ኣብ ብዙሕ ተኣሽሙ። ወልደኣብ ግን ሓረካ ኣይነበረን፣ ሓቀይ ዶ? ሓረካ ድዩ ነይሩ ወልደኣብ? ንሾርት ታይም ነይሩ። ኦኬ። ዳሕራይ ኣብ ሓረካን ህዝባዊ ሓይልታት ሓደ ምስ ኮነ፣ ከም ናይ ተኣሽሙ ናይ ሓረካ ሳይን ገይሩ። 1970። ኦኬ፣ ሕጂ ጽናሕ። ሕጂ እኳ ጃምፕ ኢኻ ጌርካ ትራፊክ። ሕጂ ንስኻ ሓረካን ህዝባዊ ሓይልታትን ሲ ከም ሰመሩ ጌርካ ትዛረብ ኣለኻ። ንስኻ ሕጂ ናይ ናውድ ኢኻ ትመጽእ ዘለኻ፣ ሓቀይ ዶ? እዋ፣ እሱ እኮ ኦኬ፣ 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 ጽቡቕ ኣለኻ። ሕጂ እቶም ካብ ኣብዚኣ እንታይ ኢኻ፣ ምስ ሑዔላ ዋላ ገለ ድዮም ዝቐተሎም? ዋላ እንታይ እያ ትበሃል እታ ቦታ? እዚ ካልእ እዩ፣ እዚ ነዊሕ እዩ። ስድሖ ዔላ ኣይኮነን። እንታይ ሽማ እታ እዞም ጀብሃ ዝቐተለትሎም ነዞም፣ ዔላ ጻዕዳ። ዔላ ጻዕዳ፣ ኦኬ። ዔላ ጻዕዳ ዝወጹ ሰባት ካብ ፖርት ሱዳን እዮም ወጺኦም። ሓቀይ? እዚ መሓመድ ስዒድ ናውድ ልኢኾም ዝወጹ ተጋደልቲ እዮም፣ ምሽ? ያ። ቁጽሮም ድማ ካብ 50 ክሳብ 60 ገለ ዝበጽሕ እዩ ዝበሃል። ዋላ ዝያዳ ድዮም? ሓቂ? ወላ ኣነ ኣብታ ተኣሽሙ ናቱ ቁሩብ እያ ስለ ዘርከብኩላ፣ እታ ስርሒት እቲኣ ከመይ ኮይና እውን ኣነ ናይ ሰብ ምስማዕ ጥራይ ዘይኮነ፣ እቲ ኩነታት ተገይሩ ኣበይ ብፖርት ሱዳን ከም ዝወፁ ፈልጥ። ብዙሕ ተኣሽሙ ዘለዎ ጉዳይ። ያ፣ ያ፣ ግን ኣብቲ ጌጋ ሓበሬታ ሂብዎም ይብሉኻ እዚ ናውድ ሕጂ he takes a blame because እቶም ሰባት ክወፁ ከለዉ ብሳሕል ገይሮም፣ ንሱ መጀመርያ ምስቲ እሶም ኣብቲ ጀብሃ መጀመርያ መርገጽ ወሲዱ ነይሩ፣ ምሽ? ምንታይ፣ እሶም ምስ ወፁ ብዙሕ፣ ማለት ኣነ ጽናሕ ኣርመን እንድሕር ተጋግየ ኣለኹ። እንታይ ኢልዎም? ከድኩም ውጹ በዚ ሳሕል፣ እቶም ጀብሃ ዘለዉ ሓበተን እዮም፣ እንድሕር ኣብ ቅድሚኹም ጸኒሖም፣ ሃሪምኩሞም ትኸዱ፣ ክንድቲ ይኮኑን ገለ ዝብል፣ ማለት ናይ ምቅላል ዓይነት መልእኽቲ ሂብዎም እዮም፣ ከይዶም ኣትዮም። ፍሉጥ ማለት እኹል ሓበሬታ ብዛዕባ ዘጋጥሞም ኩነታት ናይቲ ወታደራዊ ነገራት ኣይሃቦምን ነይሩ። ሓደ። ካልኣይ ነቲ ጀብሃ ከየማኸረ ውሽጢ ሒዞም ኣትዩ ዝብል ኣሎ። ሕጂ ኣነ እታ ዘይትርድኣኒ፣ እቲ ሓረካ ዝበሃል እንድሕሪ ሰላማዊ ኣገባብ ቃልሲ ዝጥቀም ነይሩ ኮይኑ ሲ፣ ዋይ በይኑ ውድብ ክፈጥር ደልዩ ኣብቲ ናይ እዚ ዔላ ጻዕዳ ተፈላለዩ እኳ እዩ ነይሩ፣ by the way። እስቲ መዓስ እዩ ተፈላለዩ ግን? ደሓር እዩ ተፈላለዩ። ንስኻ ሕጂ መዓስ ኢኻ ትፍልልይ ትምጻለይ ዘላ? እሳቶም ድሕሪ 65፣ 64 ተፈላለዮም። መን፣ 64? ሓንሳብ ወዲ ንጉስ ጽናሕ እሞ፣ ኣነ በዓል መምህር ወልደንኬል፣ በዓል መምህር ወልደንኬል። ኦኬ። ሚካላ፣ እዚኦም ሓደ ጎኒ። እዞም ናይ በዓል ናውድ ነይሮም። ሕጂ ሓደ ኣባል ፈጻሚት ነበረ፣ ማሕሙድ እስማዒል ዝበሃል ኣባል ኣትዩ። 1960። እዚ ኣብ ስዑድያ ዝነበረ እንዲ? እወ። ኦኬ። ሕጂ ኣብ እንታ ኣይናይ ሓረካ ክትበሉ ተኣሽሙ እውን በፂና እናደቐቑ፣ እናደቐቑ፣ እናደቐቑ ከይዶም፣ ያኒ። ያ። ሕጂ ኣነ 66 እየ ኣትየ ሱዳን ባይ ዘ ወይ። ስለዚ እቲ ተኣሽሙ እቲ መድረኻት ቅድሚኡ ነበረ ይሰምዖ እየ ነይረ። ያ። ኤኒዌይስ እታ ሕቶ ናተይ እንታይ መስለካ ሕጂ እቲ ሓረካ ዝበሃል እቲ ኣብ ዔላ ጻዕዳ ተሃሪሙ እንድሕር ወታደራዊ ምርጫ ዝወስዱ ኮይኖም ዋይ እቲ መብዛሕትኡ እቲ ሰብ እንታይ እዩ ዝርዳእ ሓረካ ሲ ናይ ሰላማዊ ቃልሲ እዮም ዝደልዩ ነይሮም። ኣብዚ እንዳ ኣምቸ ከማን ኣምቸ ኩሉ ግዜ ከምዚ ደጋፋይ ናይ ሓረካ ኮይኑ ክዛረብ ይፍትን። እንታይ ይብል ኣብቲ መልእኽቱ እቲ ኦፕሽን ናይ ሚሊተሪ ዝተወስደ ሲ ናይ በዓል ሓምድ ዓዋተ ዝተኮስዎ ጨውዮሞ ነቲ ቃልሲ ይብለካ። ነቲ ቃልሲ ናይቲ ህዝቢ ናይ ሓረካ እዩ ነይሩ ብመሰረቱ። መጽናዕቲ እዚ ኣይተገበረን፣ ዳግማ ምንባብ ክግበር ኣለዎ በሃላይ። እንታይ እንታይ ኣነ ዝብለካ ዘለኹ ስምዓኒ ትራፊክ ድሓር ትምልሰለይ። ኣነ ዝብለካ ዘለኹ እንታይ ኣርጉመንት ናይ ኣምቸ ሰሚዐ ቀዳማይ ኣብቲ ሩሙ እንታይ እዩ ዝብል እቲ ሓረካ ሲ ናይ ሰላማዊ ቃልሲ ንሶም እዮም መስሪቶሞ እቲ ቃልሲ ሲ ንሶም መስረቱ ከለዉ እቲ በዓል ጀብሃ ኮይኖም እዚ ጥይት ዝተኮሱ በዓል ሓመድ እድሪስ ዓዋተ ዋላ በዓል እድሪስ ሓመድ ኣደም ዝበገሶም ካብ ካይሮ ይብለካ ሲ እዚ ሲ ፕሪማቹር እዩ ነይሩ። ሕጂ እቲ ቃልሲ ኣብ ጎኒ ኣቱ ይነበሮን ዝብል ዓይነት ኮንክሉዥን ክወስደካ እዩ ዝደሊ ነው። ሕጂ ከምኡ እንድሕር ኮይኑ እዚ ናይ ዔላ ጻዕዳ ዝወፁ ሰባት ደኣ ብሰላማዊ መንገዲ ንሶም ድዮም ውሽጢ ኣትዮም? ስለዚ ሲ ዋይ ቃልሲ ጥራሕ እዮም ኣነ ኮርስ ክሳብ 62 ሓምድ ዓመታት ከይተኮሰ ምህራም ኢሎም ዝብሎ ኣርጉመንት እዩ። But based on the facts that I see, I think እቲ ሓረካ እውን ኣብቲ ብረታዊ ቃልሲ ኦልሬዲ ኣትዩ እዩ። መብዛሕትኡ ሜምበርስ ናቱ ከም በዓል ዓመነ ሳልሕ ያይ፣ ከም ብዙሓት ናይ ኣባላት ናይ ሓረካ ዝነበሩ ኣብ ጀብሃ ተጸንቢሮም እዮም። ስለዚ ኣበይ ኣሎ እቲ እንታይ ሽሙ፣ እቲ ማለት እቲ ሓረካ ኦልሬዲ ጀብሃ ከይሃረመቶ ኮላ ሲ ኣብቲ ብረታዊ ቃልሲ ዳርጋ ተጸንቢሩ ነይሩ ዝብል ርእይቶ ኣለኒ። መስከ ነዚኣ መልሲ ሃበኒ። ኣብቲ ፍልልያት እኳ ነጊረካ እኳ፣ እቲ ፍልልያት እኳ ዳሕራይ እቲ ናውዲ እኳ እዩ ወኒንዎ መጨረሻ። ሕጂ እሳቶም ዋላ እኳ በዓል ወልደኣብ ከም እቲ መጀመርታ ምስኦም ሰሚዕካ ኣላ። ትራፊክ ያ፣ ኣለኻ። መጀመርታ ናይ ምቕናዕ፣ ምንቕሓት ህዝቢ ዝብል ተኣሽሙ፣ ድሕሪኡ እውን ናይ ብረታዊ ቃልሲ ዝብል ተኣሽሙ ተራእዩ ንምባል እዩ። ስለዚ ምንቅስቃስ ናይ ለመለ ናይ ሴል ምፍጣር ከምኡ እዩ ነይሩ። ዳሕራይ ግን ናብ ቃልሲ እቲ ተኣሽሙ፣ እቲ ሲስተም ከምኡ እዩ። ኣዮ። እዛ ኣሚቸ መጽሓፍቲ ምጽኦ ዝእክቦ እዩ። እቲ ንሱ ማጆሪቲ ሜምበርስ ናቶም ዳርጋ ኣብቲ ኣትዮም እዮም። እዚኦም ናይ እውን but unfortunately ፃዕዳ እቲ ናይ ፍልልያት ናይ ፐርሰናል ነገራት I think ዝኣተወ ስለ ዝነበረ እዚ መን ኢኻ ትብሎ ዓመና መሓመድ ስዒድ ማለት ጌጋ እዩ ገይሩ ማለት ስቕ ኢልካ 50 60 ሰባት ስቕ ኢልኩም እተው ገለ ገለ ትብሎም ከይተረዳዳእካ ንሱ እዩ ተለኪሞም ግን ዓንቶይ እንታይ እብለካ ነይረ? ዓንቶይ ዳግማ ምንባብ ክግበር ኣለዎ። ኣካደሚክስ ተኣሽሙ ዝገብሩ ብዙታት መፅናዕትታት ሲ ኣብ ሓደ ስርዓተ ሕጊ ዘለዎ ሃገር ዝግበር ነገራት እዩ። ትራፊክ ሓተካ ድሕንቲ ሕቶ። ያ ወዲ ንጉስ ቀፅል። ሶሪ ኣነ ማይክ ብዙሕ ሒዘ ተዛ ሓተቶ። ኣነ ዘረባ ብዙሕልኩም መስለኒ ክወርድ ሕቶ። ኖ ኖ ኖ ትራፊክ ሓንሳ ዕድል ሃበና ሓተካ ሕቶ። ትዝክር ኣብ ግንዳዕ ዝሓረድዎም 18 ጎበዝ በዓል ወዲ ኬራይ ዝበሃል ዝነበሮ እዚኣ ትዝክር? ኣይፈልጣን እየ እዚኣ ኣይፈልጣን እየ። ጀብሃ ኣብ ሼክ ያሲን ኣብቲ ስምዓኒ ስምዓኒ ሓንሳብ ኣብቲ ሼክ ያሲን መቃብር ናይ እስላም ኣብኡ 18 በዓል ወዲ ኬራይ ዝብልዎ ወዲ ጊንዳዕ ኣነ ኣብቲ ዓዲ እየ ዝቕመጥ ነይረ። ሕጂ ሽዑ ንሳቶም ንሜዳ ናብ ጀብሃ ክኸዱ ምስ በሉ ኣይደኖ ወዲ ካቫሌሪ ዑመር ድዩ ሓሲሎም እዚኦም ዝመፅኹም ዘለዉ ጀዋሲስ እዮም ተባሂሎም 18 እንዳዕ ተሓሪዶም። ኩን እየ ዝነግረካ ዘለኹ ግን ዝክራ እንተኾንካ ትራፊክ እያ። ባይዘወይ ከምኡ ዝመስል መጥቃዕትታት ነንሕድሕድካ እኳ ነይሩ እዩ ኣይነበር ማለት ኣይኮነን። ግን ትፈልጥ ኣለኻ ከምዚታት ኣነ እዛ ወረ እዚኣ ባዕለይ እውን ኣይሰማዕኩዋን፣ ግን ከምኡታት ነይሩ እውን ምባለ ባዕለይ ብዙሕ ከምኡታት ስለ ዝሰማዕኩ። ማይክ ፍሪ። ኣነ ካብቶም ዝሞቱ ኣብኡ ስለ ዝነበርኩ ንእሽቶ ቆልዓ ስለ ዝክር እቲ ወዲ ኬራ ዝብለካ ዘለኹ ተቕነ ከም ፅምበር ኢሉ ምስ ከደ ወዲ ካቫሌሪ እዞም ዝመፁኹም ዘለዉ ጀዋሲስ ናይ ኢትዮጵያ ተባሂሎም 18 ደቂ ግንዳዕ ተሓሪዶም ኣብኣ። ኦኬ። ዝኾነ ወዲ ግንዳዕ ክትሓትት ትኽእል ኢኻ። ዝኾነ ወዲ ግንዳዕ። ንስኻ ትፈልጦም ዲኻ ነዞም ሰባት ተሓረዱ? ኣጸቢቐ እፈልጦም። ኦኬ። እሞ እንታይ ጸገም ናቶም ነይሮም? ንምንታይ ተሓሪዶም? ማለት ስቕ ኢሎም፣ እቲ ዝበሃል ክነግረካ ነጊረካ። ኦኬ። እንታይ እታ ምኽንያት? ወዲ ካቫሌሪ ድገመለይ፣ ሰማዕኳን ወዲ ሜሮን። ወዲ ካቫሌሪ ዑመር። ዑመር ስባብ። ወዲ ካቫሌሪ ናይ ግንዳዕ፣ እወ። ኖ፣ ኖ፣ ወዲ ስባብ ኣይኮነን። ወዲ ካቫሌሪ ዑመር ዘመዱ ንዑመር ስባብ። ዓብዱ። ብራቮ። ዓብዱ፣ እወ። ጽቡቕ ኣለኻ። ሕጂ ዓብዱ ርክብ ነይርዎ ምስ ጀብሃ፣ ዘዝመጽዎም ሰባት፣ ሕጂ ንሱ ኣይትኺዱ ኢልዎም ናብ ጀብሃ። ኖ፣ ክንከይድ ኢና፣ ንሕና ክንቃለስ ንደሊ ኣለና ምስ በሎም፣ ኖ፣ ኖ ኢልዎም። ሕጂ ንሱ ኸዓ ወረቐት ሂብዎም ዕጽውቲ፣ እዞም ዝመጽኡኹም ዘለዉ ጀዋሲስ ናይ ኢትዮጵያ እዮም ተባሂሎም። ኣጸቢቐ ንእሽተ ስለ ዝነበርኩ፣ ካብ ኩሉ እዚ ወዲ ኬራይ ዝብሎ ነይረ ምስኡ። ዝኾነ ወዲ ግንዳዕ ትሓትት ትኽእል ኢኻ። ዝኾነ ኣብቲ ግዜ እቲ ዝነበሩ እዛ ኢንሲደንት ኩሉ ሰብ ዝፈልጣ፣ ሓዳሽ ኣይኮነትን። ኩሉ ሰብ ዝፈልጣ እያ። ሓቂ እኳ እሳ። እወ፣ ትራፊክ እሞ። ያ፣ ያ፣ ስምዓኒ፣ ኣነ ወዲ ንጉስ፣ ኣብ ምንታይ ሕጂ እዛ ሕቶኻ ጀብሃሲ ጎንፂ እዚኣ ሕቶኻ ሲ ኣነስ ሕጂ ደሓን፣ ካብታ ቶፒክ ኣውፅያትና። ሕጂ ስኻ ጀብሃ ዝሓረደቶም ሰባት ናቶም ታሪኽ ኣይኮናን እንትንትን ዘለና። ስኻ ኣብ መንጎ ኣቲኻ ሕጂ ጀብሃ ሓሪዳ ትብል ኣለኻ። ጀብሃ ትሓርድ ነይራ፣ ሻዕብያ ትሓርድ ነይራ። ምሕራድ ክበሃል ከሎ ግን ሕጂ ስኻ፣ ሓንሳብ፣ ሓንሳብ፣ ሓንሳብ። ኖ፣ ኖ፣ ኣነ ንምንታይ ኣልዒለያ መስለካ? ኣብቲ ጎንፂ ዝበልካዮ ናይ ጀብሃ ትገብር ከም ዝነበረት ከም ዘረጋገፅኩ ስለ ዝነበርኩ ብንእሽተይ። ኖ ኖ ኖ፣ ምስቲ ታይም ንሕና ዝዛረበሉ ዝኸይድ ኣይኮነን። ንሕና ሲ ብዛዕባ ሂስትሪ ናይ ሓረካ ኢና ንዛረብ ነርና። ሓረካ ሲ ከመይ እዮም ተበጊሶም፣ እንታይ ነይሩ ዕላምኦም፣ ሰላማዊ ቃልሲ ድዩ ነይሩ፣ ብረታዊ ቃልሲ ኣብኡ ዝበሃል እዩ። ሕጂ ንስኻ እዚኣ ሕጂ ጀብሃ ትሓርድ ነይራ ኢልካ ከም ኣብነት ሰባት ጠቒስካ፣ ሕጂ እንድሕር ንሱ ኮይኑ እቲ ቶፒክ ምናልባት ዝተሓረዱ ሰባት እኮ እየ ጠቒሰልካ። ያ እሞ ተረዲእኒ ኣሎ፣ ግን ኣውት ኦፍ ቶፒክ ብለካ ኣለኹ። ኣነስ ሕጂ 1100 ስቶሪስ ምስ ሰማዕካ እታ ቶፒክ ሲ ጀብሃ ሲ ኣብ ጎንፂ ኣይነበረትን እዩ ዘረባ። ጎንፂ ነይሩ። ዘለና ናይ ሓረካ እዩ። ሓረካ ሲ ናይ ጎነፅ ቃልሲ ኣይንኣምን ኢና ነካይድ እዩ ንብል ኣርት ብረታዊ ቃልሲ ምስ ተጀመረ ወይ ኣቲኻ ሲ ሰባት ጋሩድ ውጋ ኣላ። ክሓትት ስለ ዝደለኹ እምበር። ኦኬ፣ ፀገም የለን። እንትሓቶ ትኽእል ኢኻ ወዲ ንጉስ። እዚ ናይ ቅትለት ወዲ ቅትለት ኣብ ኤርትራ ሲ ውሑድ ኣይኮነን፣ ግን ስቕ ኢልካ ድማ ስቕ ኢልካ ኣዋንጣ ኣይኮነን። ሰብ ብዘይ ምኽንያት ይሕረድ ኣይነበረን። ገሊኡ ይሕረድ ነይሩ ብምኽንያት፣ ገሊኡ ምሕራት ክብል ከሎ ድሓር እታ ምሕራት ትብል ቃል ድማ ኣይትጠቀመላ። ትቐቲሎም በል፣ you know፣ ምሕራት ክትብል ከለኻ ሲ you know purposely ነቲ ምፅላም ኮይኑ ይስማዓኒ። You know፣ ኣገባብ ናይ ምቕታል ሲ ብኸራ ድዮም ተሓሪዶም ዋላ ብጥይት ተቐቲሎም ትፈልጦ ተለካ ንገረና። You know፣ ሕጂ እታ ምሕራት ትብል ቃልሲ ኣይትጥቀመላ። ስጉምቲ ተወሲዱሎም በል ኣትሊስት። ኖ ኖ፣ ተሓሪዶም። ነርካ ምሶም ሕረዱ ኩሉ How do you know እቶም ተሓረዱ ወዲ ንጉስ? ኣብቲ ዓዲ እኮ እየ ነይረ ኣነ። እሞ ክሕረዱ ከሎ ርኢኻዮም? ርኢኻዮም ክሕረዱ ከሎ ብኻራ? Did you see it yourself? ዝረኣይዎም ዓበይቲ ሰብ። ሕራይ ሕራይ፣ እሞ ኦኬ ሕራይ ድሓን። ኖ፣ ጭቡጥ ነገር እኮ እየ። ኦኬ ሕራይ፣ ፀገም የለን። ኣነ ግን ኣነ እቲ ከምዚ ዓይነት ቶፒክ ክትዛረብ እንድሕር ደሊኻ tell me about those people you know more. So ኢልካ ሲ ራንደም ላይ ኣይኮኑን። ኣነ ኩሎም ብዘይ ምኽንያት ኣይቅተሉን እዮም፣ ምኽንያት ኣለዎም መቐተልዮም ኣይብለካን። ብዘይ ምኽንያት ተቐተሉ እውን ከም ዝፈልጥ ቪክቲማይዝ ዝኾኑ ብጀብሃ ይኹን ዋላ ብሻዕብያ 1100 ሰባት ኣለዉ። ሕጂ እሱ ይኮነን እቲ ኣገዳሲ you know። ኣነ እቲ ሕጂ ካብኡ እንታይ ኢኻ ትምሃር? ፈልጦምን እየ ግን ጀብሃ ከም ምዃኖም ስምዓኒ እሞ። ኣታ ሓውና እንዳነጠረ ትዛረብ ሕጂ። ኣነ እኮ ንዑ ዝሓተትክዎ ሲ ወዲ ምስቲ ሓውና ትራፊክ ዳርጋ ብዙሕ ነጥብታት ክመሃር ክኢለ ካብቲ ናቱ ታሽሙ። ሓሳዊ ከዛብ ኣሎ ባይዘወ ካናዳ። ትራፊክ ካናዳ ኣለኹ። ኣበይ ኣለኻ? ኣበይ ኣለኻ ትራፊክ ሳ? ኣብ ካናዳ ኣሎ። እንድሕር ሓደ ከሊፋ ትፈልጦ? ከሊፋ ደሱኢ። ወዲ ሱኢ ዓርከይ እዩ። ንዓይ እውን ዓርከይ። ከምዚ ዝፅሕፍ ትፈልጥ ዶ? ስምዓኒ፣ ከምዚ ዝፅሕፍ ትፈልጦ ዳ? ፀሓፋይ ከም ዝኾነ ትፈልጥ ዳ? ፅሑፋት ናቱ ትንብቦ ዳ? ኢንተሌክቹዋል ኢንተሌክቹዋል። ኣበይ ኮይኑ ዝፅሕፍ እስከ ንገረኒ፣ ኣበይ ኮይኑ? ዓረብ ኒውስ ዝፅሕፍ ነይሩ ቀደም፣ ኣብ ስዑድያ ምሳይ ይነብር ነይሩ። ናይ ቀደም ግደፎ፣ ሕጂ ክሳብ ሕጂ ቀረባ ሲ ዌብሳይትስ ኩሉ ግዜ ይፅሕፍ። ምስተዓር ፀሓፋይ ኢንተሌክቹዋል። እዚ ምስተዓር መን እያ ትፈልጣ ዲኻ? ወላሂ ይፈልጣ። ከሊፋ ግን ወላ my friend man, I like him. ያ ያ ያ፣ ብጣዕሚ እዩ ኢንተሌክቹዋል። ሕብረካ ታሽሙ ሕብረካ። ከዛባት ቋንቋኹም ትዛረቡ ሰረቕ ለሚዓ ጸልዋ ኤርትራዊ። እዩ ዝብል ዘሎ እዚ። ኤርትራ ሲሰምዓካ ኣለና። ዓረብ ትብል ኣለኻ ግን ኣይተሰማዕኩን። ኤኒዌይስ፣ ደሓን ኣነ ወዲእና ኣለና ምስ ትራፊክ ዕላልና። ካልእ ዕላል እንተለኩም ዕድል ክንበኩም፣ ተዛረቡ በሉ። ጎተና ኣሎ ድዩ? ምንጣር ከይትመስል። ጎተና ኣሎ ዶ? ዋላ ሪጋ ባኒ ገይርዋ እዩ ኮፍ ኢሉ። ጎተና ሓደ ሰራቂ እዩ። ኣንታ ደይትገድፍ ሶል፣ ወዲ ሶል ደይትገድፍ። ከዛብ ናይ ሱዳን ኩላትኩም ሰረቕቲ ለያቦ ቅድሚ ህዝባዊ ግንባር። ኣንዝል። ደም ተሓለብ ዕድመ ንህዝባዊ ካብ ትሕቲ ኮቦርታ ኣውፃእ። ናፅነት ኣውጀላ ነታ ነፃ። ካብታ ትሕቲ ኮቦርታ ኣውፃእ።